ርብቃ፣ ኣትዮ። ኣቤት። ዋ፣ እንታይ ክኾንኪ ሰንበት ተመሪዕኺ ሰኑ ክትፋትሒ? ዋ፣ ኣቲ ንእሽቶ ዶ እኳ ይጸንሕሽ ካብ ረቡዕ ከባቢ። ሱስ ቆልቢ ስሩ፣ እሱማ ወግዒ ይብሉ፣ ሱስ ቆልቢ ስሩ። እንታይ ጉዱ? ሽዑ መዓልቲ፣ እቲ መርዓ መዓልቲ። በይንና ምስ ተረፍና፣ ትልቻ ጥፍእዮ ንህርስ ኢለኒ። እሺ። ዋ፣ እሺ ኢላ ጥፍእ። እሺ። ደሓርስማ፣ ዘሊሉ መጺስ፣ ናብ ልዕሊ ስቕል። ቧ! ኣንታ ውረድ ክትግብር ኣለኻ፣ ውረድ። እሺ። ዋ፣ ይወርድ ኣነስ። ኣንታ ውረድ፣ ርብቃ ኣይፈለጥካን፣ ውረድ። ይወርድ? ዋይ፣ ወየ ርብቃ ትፈልጠኒ ኣለኻ። ብሕልኮ ገይረ፣ ላመሪቱ ጠረብ። ዋዘያ ገይርኒ ርብቃ። ሰበይትኻሲ ወይ ኣፍቃሪትካ ካብ ካሊእ ወሊደ እየ ተትብለካሲ እንታይ መልካያ ነርካ? እንኳዕ ማርያም ኣውፀትኪ። ኣይምተኣስካያን? ኣይምተኣስኳን። እንኳዕ ማርያም እንኳዕ ማርያም ኣውፀትኪ። ገዓት ክበልዕ ኸ ነይረ። ሕጉስ ኮይነ እየ በዓኻ ሎማዓንቲ። ገዓት እውን ትግዕተላ ነርካ? ኣይ፣ ገዓት እኳ ናይ ግዕተላና፣ ዝተጋዕተ ገዓት ክበልዕ ግን ኸይድ ነይረ እየ። ካብቲ ምሳይ ዘላቶ እንድሓር ዘሎ ነገር እዩ ዘገድሰኒ እምበር። ቅድሚኡ ዝነበረ እንተኾይኑ፣ ኦልሬዲ እቲ ቆልዓ የትም ክትወስዶ ኣይትኽእልን ኢኻ። ስለዚ ትቕበሎ። ኣነ ምንም ኣይምስለኒ። ኣታ እስኻ ንዓለም በሊሕ ኢኻ። ሽዕታማ ክባራ እያ ነይራ። ስማዕ፣ ንዓ። ክባራ። ወደይ ትርኢ ኣለኻ፣ ኩሉ መዓልቲ ቁንዕነት የለይ ዝወደይ። ኣይ ፋዘር፣ መርዓ ምናምን እንዲት ለቃ ከምኡ ሓስየኒ እዮ። ኣታዮ እሞ ለኣኻ ትመርዖ ጓል ድያ እኒኣ ኮይና ተመርዖ ኣለካ? ዋ፣ ውፀለይ፣ ውፀለይ እኮ የለካ ኣለኹ ዝወደይ። ዓብይኻ ኢኻ እሞ ይንኣሰካ እሞ ውፀለይ። እሺ፣ መዓዘ ወፀልካ? እሺ፣ መዓልቲ በቃ ንገርና። መዓዘ ዶ? ተኽኢልካ? ሀዚ ውፀለይ። ያው ወደ ኢኻ፣ እንድሕር ለይከኣልካ ሎማዓንቲ ውፃእ። ኣቦይ ልካረ ገዛና እዮም ድዩ? ስዲ ጨምላቕ፣ ረሳሕ፣ ብሽብሽ። ኣነ ላኽ ክወልድ፣ እንድግዛዕ ትኾን ጓል ኣነ ላኽ ክወልድ? እሞ ኣቦይ ኣነ እኮ ክካረ እኮ እየ እምበይ ልመጻኹ እኮ ክጽረፍ እኮ ይኸውን እኮ መጸ። ኣስተውዕልያ፣ ኣስተውዕልኻ ምንጋር። ስማዕ እንዶ ልካረ ገዛና ኢኻ ድዩ? ዋ። ሂ፣ ፍንጽሕ። ተረዳዲእና፣ ተረዳዲእና። ስራሕ ልካረ ገዛና እየ ይርኢኺ። እዚኣ ገዛ እዚኣ ትርእያ ኣለኺ፣ ንዓኺ እያ ተዘጋጅ። ስራሕ። ስራሕ። ስራሕ ለይቲ እዩ። ዋርድያ፣ ሮንዲ፣ ጸጥታ፣ ምልሻ። ኣይኾነይ። ስም፣ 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 ስም። ስመይ ሱዚ። ሱዚ? ስምኺ ሱዚ? ስራሕኺ ለይቲ? ግርም እባ። ተሰማሚዕና ክትኣትዩ ትኽእሊ ኢኺ። በቃ ክትኣትዩ ትኽእሊ ኢኺ። ወይለይ፣ መምህር ለመጽያ። ጽቡቕ ኣጋጣሚ። በቃ፣ ኣቑሑታ ሒዛ መጽያ እኒኣ። በቃ፣ 80፣ 80፣ 80። 240 ቅርሺ ካብ ሓንቲ ገዛ ምርካብ ቀሊል ኣይኮነይ። ቀሎይ፣ ተፍቅረኒ ኢኻ ዶ? ውይ፣ ውይ፣ ብጣዕሚ። ታይ? ፍራንኪ ወለላይ። ማለት? ባይ፣ ሞንጫር ክንዋ። ወይ፣ ወለላይ እንታይ ይገብር ኣሎ እዚ? ኣቤት እግዚኦ። ቁረጽ በሎ፣ ቁረጽ በሎ፣ በሎ። ቁረጽ በሎ፣ ኣዛቢኻ በሎ። ቁረጽ በሎ፣ ቁረጽ በሎ፣ በሎ። ምስ ኣያ ተኸስተ ከነዋግዕና ማለት እያ። ሰላም ኣያ ተኸስተ። ኣይሓልፈሉ። ኣታ ግደፈና ኣሎ። ኣነ ንስኻ መን ደይ ቀይሕ እዩ? መን ይቀይሕ? እኒኻ ደፋር። ብቐይሑ እንዲኻ ክትወዳደር ደሊኻ? እንተኾነ ኢላ ዘይወዳደር። መን እዩ ንኻ ንስኻ? ቁስሪ ኣያ ተኸስተ። I am happy። ቦብ ማርሌ ትፈልጦ? ቦብ ማርሌ ኸ መን እዩ? መን እዩ ቦብ ማርሌ? ኒግር እዩ። ጸጉርኻ፣ ጸጉሪ ኣበይ ይበጽሕ መስለካ? ኣብዚ እዩ ይበጽሕ። ኣብዚ ጸጉሩ ነዊሕ፣ ጓል ድዩ ወዲ? ደንቆሮ። ወዲ ባ። ራስታፋራ እኮ እዩ። ዋ፣ ራስታፋራ ትፈልጥ? ደርፊ ከዓ እኒኣቶ እያ። ትገርም ከመይ ዝብል ደርፉ? እስኪ ንገረና። ከምጽልካ እየ። ዱሙ ወሪ ኣባዊቲ ጸጉሩ ከምዚ እዩ። ዲሉ ኣታ ወዲ ኣጓላት ማለት ፈንቲተን እየን። ዱሙ ወሪ ኣባዊቲ I'm happy everything። እንታይ ማለት እዩ? እስኪ ተርጉመልና በጃኻ። እንታይ ማለት እዩ? ሃፒ ይኹን ማለት ሃፒ። ሃፒ ኸ ንባዕሉ እንታይ ማለት እዩ? ንገረና። ሃፒ ማለት ኣይትጨናነቕ፣ ተሓጎስ፣ ደስ ይበልካ፣ ፍትሕ በል። ናይ ዓለም ተዝናነ ማለት እዩ። ርእየ ዝኾነ ቲክቶክ እናሓለፍኩ ማለት እዩ። ሕጉስ ማለት እዩ። ቦብ ማርሌ ንባዕሉ እሞ ብህይወት ኣሎ ዶ? ናብራ ከቢድዎ ሞይቱ እያ። ኣያ ተኸስተ፣ ስሞ ግደፎ፣ ክልተ ጓላት ደልየለይ፣ ክምርዖ ደልየ ኣለኹ፣ ኦኬ? ችት! ማ፣ ንሕና ሓንቲ ስኢናስ፣ እስኻ ክልተ ኣሕ፣ ሓንቲ ስኢንኻ? ኣያ ተኸስተ ማራ እኮ ኢኻ ተሕዘኒ፣ ማራ። ምስኪናይ። ኣይ፣ ኣታ ነጅስ፣ መን ይብልካ ወደይ፣ እስኻ ብሰብ ትሓዝን? ኣብ ዓለም ሙሉእ ከማኻ ዘሕዝን ኣሎ? በናትክ ንስኻ ማራ ኢኻ ተሕዝን ባይዘወይ። ኣሕዚንካ፣ ኣሕዚንካ እባ ንቐብሪ ዝኸውን ንብዓት ኣስእንካና። ሰላም፣ ሰላም፣ ንስኹም ኸዓ ዩቱበይ ሳብስክራይብ ግበሩለይ ማለት እዩ። ፎሎው ኸዓ ግበሩ፣ ኦኬ? ኤማ፣ ኣሸንዳ እኮ ኣትያ። እንታይ ኣሸንዳ? ኣሸንዳ እሞ፣ ኣሸንዳ። እሞ እሱማ ይሓለፈ ድዩ? ሓለፈ የሱስ። ዋይ፣ ኣቲ ፍቕረይ፣ ኣነማ ኣብዚ ቲክቶክ እንድየ እናረኣኹሲ፣ በቃ ከምዚ ኢለ ሓለፍኩዎስ ኩሉስ ናሸንዳ በቃ ተቖኒነን ዝሪአን ገይረን በቃ እዚ ናሸንዳ፣ ኣነ ከዓ ኣሸንዳ ሓሊፉ፣ ዋይ ተመስገንኻ፣ ሓንቲ ቅርሺ ከየውፃእኹ ኣሸንዳ በቃ እናተሓጎስኩ በቃ ገዛ ሓሪሰ ውዒለ ገለ እናበልኩስ እምበይ ይሓለፈ። እወ፣ ይሓለፈ እኮ ኢለካ። እሞ እሞ ኣነ ንስኺ ኣሕዋት ኢና። ድሕሪ ኣሸንዳ ችግር የብሉ የራኸበና። ደውልለይ ክድውለልኪ እየ። ድሕሪ ኣሸንዳ ግን ላዛ ነበረትና ላብ ፍቕርና ንምለስ ማለት እዩ። ወይ። ፍንፅሕ። ተስፋይ ሓወይ፣ ወድኻሰ ብዕራይ ዓዲጉልካ። እዋ፣ ከመይ ይመስል? ገዚእልካ ምንም እኮ ጽቡቅ እኮ እዩ። ኣነ ብምግዛኡ ደስ ኢሉኒ፣ ግን ኣቢሉ እምበይ ምንም እምበይ ገዚእልካ ክንደይ ኸይንካሉ? ምሩፅ ነቲ ማዕርኬማ፣ እዋ። ነቲ ማዕረ ስለ ክጥዕመኒ እየ። ነቲ ትሪእዎ ኣለኹም ናሽላ ገትላ ኮነ። እዋ። ጥሕስሕስ ከብሎ ምግቢ 150,000 ከመይ ይመስል? 150? እዋ፣ 150,000። 20 ለማ ቆል ኣነስ፣ ኣዋ፣ ግን ኣነ ጽቡቅ እዩ እቲ ብዕራይ እኮ። እዋ፣ እንትን፣ እቲ ብዕራይማ። ንዕዳ እቲ ውራይዎ፣ እቲ ወማ ንዕራይዎ። እቲ ብዕራይ እኮ ጽቡቅ እኮ እዩ፣ ግን ምንም እቲ ሕብሩ እኮ እዩ ንእሽተይ ኣቢሉ እምበይ እቲ ብዕራይ ጽቡቅ እዩ። ኧረ ጽቡቅ እዩ፣ ከመይ መሰለ? ሕብሩ እኮ እያ እሞ ንእሽተይ እኮ እያ፣ ሕብሩ እያ እምበይ፣ ምንም ላይስ ምንም፣ ጥሩ እያ እኮ ንእሽተይ፣ እንታይ እዩ ሕጽር ኢሉ ጥሩ? ዋይ፣ ግዲ የብልኩም፣ ሃመይ መሰለ እዩ። ግዳይ ሩባ ክትወርዱ ከለኹማ፣ ሃየ፣ እዚ ብዕራይ ከም ወጊኦ፣ ናብ ገለ ኣይ፣ ቀርኒ እኮ፣ ዋ፣ እሞ ጽቡቅ እኮ እዩ። ዝሮ ዝሮ ደስ ኢልኒ፣ ምንም ደስ ኢልኒ። ደስ ኢልኒ። ኣመዓልኻትን፣ ኣመቐነኻትን፣ ቀደማኻትን። ዓዲ ዓበይቲ፣ ዓዲ ወሓላሉ፣ ዓዲ ኣብርሃም ሳራ ኩሉ ዝዓርፈሉ። ኣይዎ ገዛኹም ሽሻይ ይምልአሉ። እምበይተ ጓ፣ ፀሓይ ገፃ። እሺ፣ እምበይተ ጓ፣ ፀሓይ ገፃ። ሃመኻረምኺ፣ ሃመቐነኺ፣ ቀደማኽዋ፣ ፀሓይ ገፃ። ፀሓይ ገፃ ዲኺ እምበይተይ ፅሪቲ? ላበይ፣ ላበይ፣ ላበይ? ናብዛ መርዓ እየ። እንታይ እኒኦ? መርዓ። ካብ መጥራሕ ኢድኻ? ብዙ ሎሚ ማታ ሒዘልኩም ክትመጹ ደሊኹም፣ ከብደይ እኮ ሒዘልኩም መጸ። ብስሩ ቀዳምን ምዃኑ ትፈልጦ ዲኻ? ይፈልጦ እዋ፣ ዳ ቤተሰብና እዩ እዚ። ዓዲ ጓል እዩ፣ ዳ ቤተሰብና እዩ። እሺ፣ ክጥይቐካ እየ፣ ተመሊስኻ ትኣቲ። እሺ፣ ጠይቑ። እና ናዛ መርዓት መን ይበሃላ? ኣነ ብጣዕሚ ስለ ዝፈትየን ማማ እየ ልብለን ነይረ፣ ማማ እየን ይበሃል። ኣቦኣኸ? ባባ።